ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበኣር ከመይ ጌርና ሊስት ነእቱ ክንዕዘብ ኢና። ሊስት ክነእቱ እንድሕር ደኣ ደሊና ኣብ ሓንቲ ወርድ፣ ንኣብነት ኣብዚ ዝተወሰነ ነገር ክህልወና ይኽእል እዩ። ንኣብነት how to use text editor ኣለና። ቀጺልና ንዕኡ እንድሕር ደኣ ኮፒ ኢልና ወይ ድማ ቅድሚ ዝኣገረ ንኣብነት ፓርት 1፣ ፓርት 1፣ ፓርት 2፣ ፓርት 3። ኦኬ፣ እዚአን ሰለስቲአን ኣለዋና። ኣብዚአን ሕጂ እንድሕር ደኣ ሊስት ክነእቱ ደሊና ሰሌክሽን ንገብረን። ድሕሪ ሰሌክሽን ኣብዚ ንመጽእ ምሽ፣ ኣብዚ ዝተፈላለየ ሊስት ኣለና ከም ትሪእዎ ኣለኹም። ካብኡ ድላይና መሪጽና ክነእቱ ንኽእል ኢና። ንኣብነት ንሕና እዚኣ ክንገድፋ ኢና። እንተዘይኮይኑ እውን እንታይ እስኪ ካብዚ ኩሉ ዝብርሃና እንድሕር ደኣ ስኢና ኣብዚ እቲ ናይ ሌቨል ናይ ሊስት ክንመርጽ ንኽእል ኢና። ንሱ ደሓን ጸኒሕና ክንርኢ ኢና። ናይ ገዛ ርእስና ዲፋይን ክንብል ተደሊና ከዓ ኣብዚ ንመጽእ። እንታይ እስኪ ሲምቦል ንመርጽ ቅድሚ ዝኣገረ ካብዚኦም። ኦኬ ንብል፣ ሓንቲ ሲምቦል መሪጽና። ፒክቸር ተሃሊና ፎንት ተዘይኮይኑ ኣበይ ኣብ የማን ጸጋም ሰንተር ኣበይ ክንገብራ ከም ደለና ሽዑ ኦኬ ንብሎ። በዚ መልክዕ ይኾነልና ማለት እዩ። ንሱ ጥራይ ዘይኮነ ናምበር እውን ክንገብር ንኽእል ኢና። ናምበር ከም ትሪእዎ ሓደ ክልተ ኣሎ፣ ሓደ ክልተ ሰለስተ ብብራኬት ዝቆመ ኣሎ። እዚ ናይ ግሪክን ላታንን ናምበር ኣለና። ABCD ብዓብን ብንእሽተይን ኣለና። ABCD ብብራኬት ዝተቆመ ኣለና። እዚ ኣለና። እንድሕር ቸንጅ ሌቨል እንድሕር ደሊና ከዓ ክንቀይሮ ንኽእል ኢና። ፎርማ እውን ክንቀይሮ ንኽእል ኢና ኣብዚ መፂና ከዓ ከምቲ ዓንተው ዘርኣኹም ማለት እዩ። ንሱ ጥራይ ዘይኮነ ኣብዚ መፂና ሕጂ ንኣብነት ሓደ ክልተ ሰለስተ ምሽ ኣሎ፣ ኣብኡ ክንኣቱ ንኽእል ኢና። ሓደ ክልተ ሰለስተ እንዳበለ ባዕሉ ይኸይድ ኣሎ ከም ትሪእዎ ኣለኹም። ይቕሬታ፣ ሓደ ናብዚ ንኣቱ። ኣብዚ እንድሕር ደኣ ሕጂ ኒው ዋን ኢልናዮ ሽዑ ብራኬት ንብል ሳልሰይቲ ይኸይድ፣ ኢንተር ንብል ሳልሰይቲ ይኸይድ። ንሕና ደልየና ደሎ ግን ሕጂ ንሱ ይኮነን። ፓርት 1 ፓርት 2 ምሽ ኣሎ፣ ኢንተር ንብል። ድሕሪ ኢንተር እንድሕር ደኣ ታብ ጌርና ረዮ ከም ካልእ ፎርማ ይወስድ ኣሎ። ማለትሲ ፓርት 1 ኣሎ፣ ኣብ ፓርት 1 ከዓኒ ፓርት 2 ክህሉ ይኽእል እዩ። ንኣብነት ኒው ፓርት 1፣ ሽዑ እንድሕር ደኣ ኢንተር ኢለ ኒው ፓርት 1 እንደገና። ሽዑ ኣብዚ ነዚአን ክልቲአን ሕጂ ናይ ገዛ ርእሰን 1.1 ኢለ ከሰክመን ንኽእል እየ ከም ትሪእዎ ኣለኹም። እዚ ክነሰክመን ንኽእል ኢና። እቲ ሌቨል እውን ክንመርጸለን ንኽእል ኢና። ንኣብነት ከም ትሪእዎ ኣለኹም ሕጂ ንዐን ካልእ ቅዲ ነትሕዘን ምእንቲ ከብላልና ከም ትሪእዎ ኣለኹም። ኦኬ፣ እዚ እቲ ዓይነት ናይ ሊስት ከመይ ጌርና ነቲ ኣብ ክልቲአን ኣለና። ኣብዚ እቲ ቀስቲ ኣለና፣ ቀስቲ ኢልና ንፅውዖም ንኣብነት ንበል። እንድሕር ደኣ ንዑ ክነጥፍኦ ደሊና ናን ንብላ፣ ናን ክነጥፍኦ ተደሊና፣ ተዘይኮይኑ እቲ ካልእ ቅርፂ ክንመልስ ንኽእል ኢና። ናምበራት ቁፅርታት እንድሕር ደሊና ወይ ድማ ብመስርዕ ከዓ ኣብዚ ኣለና ኩሉ። እንደገና ንሱ ጥራይ ዘይኮነ እንድሕር ደኣ ካብን ናብን ክንከይድ ደሊና ንኣብነት ኣብዚ ዝተፈላለዩ ኣለውና ከም ትሪእዎ ኣለኹም። ንኩሉ ሰሌክሽን ጌርና ሕጂ ብዝተፈላለየ መልክዕ ክነብሎ። ኣብዚ ሕጂ እንድሕር ደኣ ንጋድም ብመስርዕ መንፅር 1.1፣ 1.2 እንዳበሉ ዝወርዱ እንድሕር ደሊና ኣብዚ ኣለውና 1.1፣ 1.2 እሶም ካባና ዝወረዱ ማለት እዩ ኤክሰተራ። እዚኦም ኣብዚ ኣለዉ። እዚኦም ሰለስቲኦም እቶም ሊስት እዮም። እንደገና ንየማን ንፀጋም ክንከይድ ተደሊና እዚኦም ኣለውና ከም ትሪእዎ ኣለኹም። ንማእከል ንኩሉ ክነብሎ እንተደሊና ንኣብነት ንሱ ዋላ ነቲ ሊስት ጥራይ ዘይኮነ ነቲ ብምሉእ ሓሳባትና እዩ ዝውክል። ግን ረእይዎ ንኢድ ፀጋም ንማእከል ንኢድ ፀጋም ጂስቲፋይ ከዓ እቲ ናብ መጀመርታ ቦትኡ ይመልሶ ማለት እዩ። እዚ እቲ ናይ ሊስት ከመይ ጌርና ንእቱ ከመይ ጌርና ከዓ ንማኒፕሌሽን ንገብር እዩ።